ديبو الساقا قباينا الإريم عدو نحكا ديبو سلام تخاتلتنا قاعدة حنصنحكم تملسناكم علينا سنقالنا بتاحيز كاذ النبركة قتللنا ስለዚህ ተን እዚኣተን እንተን ምክንያት ይቀልጸል ናብታናትኪ ተመግለጽ ባህሪያት ናይ ዲሞክራሲያዊ ስርዓት እንታይ እዩ ትብል እያ حسن እኳ ዳርጋ ኩለን ወዲ ኢለዩ ዝገደፈለ ይብሉን ግን መተን ነዞም መንእሰያትና ክንሕይል እንዲና እንታይ ክንርኢ ንኽእል ግን ኣብ ከምዚ ዝኣመሰለ እዋን እቶም መግለጺታት እቶም ባህሪያት ናይ ሓደ ዲሞክራሲያዊ ስርዓት ክንብል ከለና መዛ ሊቃውንቲ ተመራሚሮም ኣጽኒዖም ዝቐመጥዎ ኩሉ ግዜ ንዕኡ ኢና ክንውከስ ዘለና ንዕኡ ንምትብባዕ ብኸምኡ ክንሓስብ መታን ኢለ እንታይ ምበልኩ ኣነ ላሪ ዲያመንድ ዝበሃል ሓደ ናይ ፖለቲካ ሊቅ ኣርባዕተ ዮም ቶም ባህርያት ኢሉ ኣቐሚጦም ሕጂ እዚኦም እዮም ጥራሕ ኢልና ግን ኣይምሰል ካልኦት ከዓኒ ብካልእ ተመራመርቲ ብካልእ ገይሮም ዝቐመጥዎን ኣለዉ ኣነ ናይ 4-5 ዝተፈላለዩ ሊቃውንቲ ዝቐመጥዎን ረኺበ ነይረ ናይ ቃላት ፍልልይ ኣለዎን ከድምቆ ዝደለዩ ነገራት ፍልልይ ኣለዎ ኣብቲ ትሕዝቶ ግን እንተኣቲኻ ብዙሕ ፍልልይ ኣይትረኽበሉን ኢኻ ነቲ ሓንትስ ናይ መግለጽ ናታ ጥራሕ እዩ ስለዚ እዘን ኣርባዕተ እዚአን ንዓይ ከም ንኹለን ክውክላ ይኽእላ እየን ኢለ ዝሓሰብክዎን ናይ ላሪ ዳመንድ ዝበሃል ናይ ፖለቲካ ሊቅ ኣሜሪካዊ ንሱ ዘቐመጠን ኣለዋ እታ ሓንቲ ናይ ዲሞክራሲ ባህርያ ኩሉ ግዜ ዲሞክራሲ ከም ባህሪ ነፃን ፍትሓውን ምርጫ ምክንያቱ ዲሞክራሲ እንታይ ኢሉና ሕሰን ስልጣን ዝለዓለ ስልጣን ናይ ህዝቢ እዩ ሃገር ናይ ህዝቢ እያ ፖለቲካዊ ስልጣን ከዓ ናይ ህዝቢ እዩ ስለዚ ፖለቲካዊ ስልጣን ናይ ህዝቢ እንተኮይኑ ህዝቢ ከዓ ባዕሉ ኣመሓደርቱ ብድልየቱ ብሕሪኡ ክመርፆም ጥራሕ ክኽእል ኣለዎ እቲ መስርሕ ከዓ ኣገዳሲ እዩ መራሕተይ መሪፀ ጥራሕ ዘይኮነሲ ንመራሕትኻ ክትመርፅ ከለኻ ነፃን ፍሪ ኤንድ ፌር ርትዓውን ዶ ነይሩ ዝብል እዚኣ ቀዳመይቲ ምልክት እያ ብኡ ምክንያት እዩ ሕጂ ኣብ ዓለም ዳርጋሉ ሙድዩ ሻዕብያውን እኮ ምርጫ ኣካይደ ትብል ነቶም ላዕሊ ጥራሕ የገዲፈዮም እምበር ካብ ዓዲ ጀሚረ ኣካይደ ትብል ኣብ ዓዲ ዝካየድ ምርጫ እቶም ካድረታት ናቶም ኣጽኒዖም በዓልመንዮም ዝገድስዎም በዓልመንዮም ናቶም ዘለውዎም ብውሽጢ ሰሪሖም ንህዝቢ ኣኪቦም ሽዑኡ ተወዳዲቦም ዝደለይዎም ናቶም ምስኦም ክሰማምዑ ዝኽእሉ ሰባት ሒዞም እዮም ዘምፅዎም ከምዚ ዓይነት ፍሪ ኤንድ ፌር ኢሌክሽን ኣብ ዘይብሉ ዋላ ምርጫ እንተተኻየደ ምርጫ ተኻይዱ ኢልካ ክትገብር ኣይትኽእልን ኢኻ ምክንያቱ እታ ምርጫ ነፃን ፍትሓዊትን ኣይነበረትን እያ ክብል ደልየ ዘለኹ እታ ካልኣይቲ ስለዚ እዚኣ ሓንቲ ምልክት እያ ምርጫ ጥራሕ ምርጫ ምክያድ ጥራሕ ዘይኮነስ እታ ምርጫ ናይ ብሓቂ ነፃን ፍትሓዊትን ድያ ነይራ እታ ካልኣይቲ ንጡፍ ተራ ናይ ዜጋታት ኣብ ፖለቲካ ሃገሮምሲ ዜጋታት ንጡፍ ተራ ኣለዎም እዩ እዚኣ ከዓ ብጣዕሚ ኣገዳሲት እያ ምክንያቱ ንጡፍ ተራ ኣለዎም ዜጋታት ተይልካ እታ ፖለቲካዊ ማዕርነት ኣብኣ ትመፅእ ስለዚ ነብሲ ወከፍ ኩሉ እቲ ምስተወለድና ንለብሶ ንኽደኖ መንነታት ብዘየገድስ እንተ ደኣ ምርጫ ኢልካ ንኩልና ሓንቲ ድምፂ እያ ትህልወና ስለዚ ፖለቲካዊ ናፅነትካ ጌርካ ኣለካ ኩልና ከም ንሳተፍ ኣብ ተሳትፎ ዕንቅፋታት ዘየጋጥም ነገራት እንተ ደኣ ፈጢርና ኣለና እታ ፖለቲካዊ ማዕርነት ኣብኣ እያ ትረጋገፅ ዘላ ጓል ኣንስተይቲ ክትኮን ትኽእል እያ ናይ ሃይማኖት ፍልሊ ናይ ዓሌት ፍልሊ ናይ ኣውራጃ ፍልሊ ኩሉ ክህልወና ይኽእል ኣብ መወዳእታ ግን ኩሉ ይሳተፍ ዘሎ ቮይስ ናይ ኩሉ ድምፂ ይስማዕ ዘሎ ብማዕረ ናይ ኩሉ ድምፂ ብማዕረ ይስማዕ ዘሎ እዚኣ ከዓ እታ ካልኣይቲ ኣገዳስነት እያ ምክንያቱ እዚኣ ምስታ ቀዳመይቲ ከዓ ትተኣሳሰር ንኣብነት ኣብቲ ምርጫ ክንብል ክንደሊ ከለና ውድድር ተካይዱሲ ኣይኖት እዮም እቶም ናብ ፓርላማ ዝኸዱ ንትብል ኣገባባት ኣሎ እቲ ዝለዓለ ድምፂ ዘምፀ እቶም ማጆሪቲ እንተኮይኖም ዝለዓለ ድምፂ ዘምፁ እቶም ማይኖሪቲ ድምፂ ከይረኸቡ ምስተረፉ
البرلمان بتوم ناي بزحت كعبلي لو كترب سلازقونه نايتهم نقصان ناي ناتهم دمص خير من على حلهم سز معقون على أجباب كم يجركا نايتهم زتساعروا خير البرلمان عاتيهم دمصهم كم زسمع له قناتات كم يجركا تجبر وانا تزعد زيها نخلنا معريا نتهم بزحاتن نتهم وحداتن majority and minority نقولهم أب حبرة تسابعلهم سأزم نخلو خفال حبرة تساب دمتو كسمع كخلالو حجي تدمتنا مسمع نسيو political معرنة نقولهم أبت active participation تلنا إذا هاجروا سينة نبرازلنا نتاجنا قفلنا نمايات قفلنا إن كان هبان نبهال أنت خاتدر لنسخة أنا خنتاي زدلي سلب انتاي إلنا ترارادينا أمود دعتا تي حقن سرعتن تقوام نبلو بحبر نحنا خن حزبينا خنصدق زلنا نبل زلنا تاشش الكونتراكت بالقاع هاجر كلنا معريات مصحنا اتا خنفتنا ندل زلنا سرعه حق خاني نخلنا معريات مصحنا سمعهم يخم قاليهم ناي كونستيشنال لويرز يوم زدالوا قوام نداولو ززارو ازي انصار ديمقراسي ببحري كم زبلو مبزحتي غزي اتم ناي ملكاو سرعتي معناته قوام بلو حق بلو ناي حزبي وبعلو انتي كم حدر سلازتلي معناته تا اب ديمقراسي عنتوي حسن ممكن قلت افتينو اب حاجركو حزبي زلو حزبيون اما خراي بوتا نقمطو كبرتنا حزبينا زقدسنا اب ديمقراسي منغست انت خدقبل حزب راح يبو كونترات نت منغست زقمطو زلو أبسمرا ذكركم ديو حسن نركان دي قدم أبسمرا حلواليت زبحلو نيرو حلواليت انتي يشرحون مسلكا اتم سب تكالات ليتي كيسرقوا متان نخحلولهم غنزب غيرهم كامبان الله سلاذ سيكوريتي برايفت سيكوريتي لو تم برايفت سيكوريتي نتاغزا كلها حلوا يحضرمو كحلوا خمس حضروا ملكت حلواليت تبل ورقه غيرهم كحلوا حديريلهم قديفهم لهم يخدم منغست نحنا خاني كم حلواليت غيرنا طرح نوصدو منغستي نحنا غنزبنا بت نحنا سريحنا زمصنايو دبر غيرنا خفيلنا نعو صتاناتنا حلولنا طرح ناي سلطان نحنا قاينا سلطان نهبو نحنا اينا تحالفنت نهبو سلاذ لك حلواليت يوم نبرتنا خيسرق كاب غزاي وفيري انن سدرابيتين ابارات سدرابيتين بمولو كاب غزا وفيرهم بسلام كملسو حلوا يدليومي إلنا كابت جنزبنا أواجينا منغست زبحال مسريتنا سلازي منغست سي حلوا ليتيو منغستي ناتي أقل قاليو منغستي ناتي تلاعاخيو إلنا خنحسب كنكالالنا سلازي قوان تبحال كأني قوان بمسارة قوان نمنغستي انتا خقبرن انتا خقبر كم زيولون تقلت سلازو خونات نحناتهم حزبينا نهبون وعل كويب الحزب الشاشال كونترات تسماميعو وعلم بعد بزيان وعاد هو نمنغست زبحال زقوان غيرنا خاني كم حضرنا اذا حلافنتنا حبو يخاطر زلخا مالتي سلازي تا نطف تساتافنت ناي حزبي نطف تساتافنت ناي حزبي ا بوليتيكا اب كله اب قوام مدلاو اب حق مخبار ناي بوليس راح يكون نفس وكف اريتراوي ننفسو كم بوليس قطيرو نبوليس كتحبابر كخلالو معناتو ات بوليس كون حلواليتي سلازخوناي معناتو تم عمز تنقلنا بقطر دارغا صحي وصي خلا صحي مصخانيهم ليتيهم زحمتو بوئ حلواليتي زولهم زلخو سلازي نحنا ناتنا كونترات سراحتنياتاتيو منغست بولو بوليسا بولو وتحدر بولو ناتي لؤخيها بجنزبيها تنابر زلها أنا زبولك خاطر حيها تجبر أنا نعخ حق زوج الكامبر نسخة يكون كان توصل لي سلازي حق زوجه سبات نودب نسدد نوكل ساتهم أبكندانا خوينهم حق يوصو كم قبو شعو أمود أتاخي كاب تحتن اللي على خام قطصار كلنا خلالو إذا نطوف تساتافنتنا حزبي ثلاث نجار كتمال الله هذا بوليتيكاو معرنت كل سب دمصو زسمع الله اتم بزحات رح زيكونس ناي وحدات دمصون زو كلل خونتات كلونا خلالو خالاي تاششال كونترات
ናይ ኩልና ውዕል እዩ ሓባራዊ ውዕል እዩ ሃገር ንኩልና ማዕርያት ብፅሓና ነቲ ማጆሪቲ ነቲ ማይኖሪቲ ንኩሉ ነቲ እስላማዊ ነቲ ክርስቲያኑ ነቲ ሓፂር ነቲ ነዊሕ ንጓል ኣንስተይቲ ንወዲ ተባዕታይ ስለዚ ናይ ኩልና ስለ ዝኾነት ኮፍ ኢልና ኩልና ጥራሒና ከም ሓንቲ ስድራ ቤት ኮይና ነታ ስድራ ቤት ዝጠቅም ነገር እንድሕሪ ኣቦና ደንፉዓት ኮይኖም ንደቆም ኮፍ ኣቢሎም የማኽርዎም እዮም እንታይ ክንገብር ከመይ ይኸይድ ከምዚ ክንብል ሓሲብና ኣለና እንታይ ርኢቶኩም ኮ ይብሉ እዮም ልክዕ ብከምኡ ጌርና ከም ስድራ ቤት ኮይና ክንሓስብ ክንከል ኣለና ሳልሰይቲ ክፋል ናይታ active participation ንጡፍ ተሳታፍነት ናይ ዜጋታት ካብ ታሕቲ ንላዕሊ ቁፅፅር ንሕና ኢና ንቋፃፀሮ ንሕና ግን ኩሉ ግዜ ነቲ መንግስቲ ንሱ ክቋፃፀረና ኢና ንፅበ ንሕና ነቲ መንግስቲ ክንቋፃፀር እንተዘይ ክኢልና እዘን ሰለስተ እዚአን ከነማልእ እንተዘይ ክኢልና ኣብ ሃገርና ዲሞክራሲ ክህሉ ኣይክእልን እዩ ስለዚ ተን ባህርያት እንድኺልክኒ ገነት ሓፍተይ ተን ባህርያት ሓደ ነፃን ርትዓውን ምርጫ ጥራሕ ኣይንበል ነፃን ርትዓውን ምርጫ ክካየድ ክኽእል ኣሎ ወከልትና ንመርፅ ካልኣይቲ ንጡፍ ተሳትፎ ናይ ዜጋታት ሳልሰይቲ ምኽባር ሰብኣዊ መሰላት ምክንያቱ ኣብ መወዳእታ ሰብ ክቡር እዩ ክብርን መሰልን ናይ ወዲ ሰብ ኣብ ዝኾነ ሰዓት ኣብ ዝኾነ እዋን ኣብ ዋጋ ዕዳጋ ኣይኣቱን እዩ ዋላ ሃገር ኣብ ሓደጋ ኣትያ ኣብ ትበሃለሉ ሰዓት ከምዚ ኢመርጀንሲ ተባሂሉ ኣብ ዝእወጀሉ ሰዓት ኣብ ህፁፅ ግዜ ኣዋጅ ከማን ከይተረፈ መሰልን ክብረትን ናይ ወዲ ሰብ ክትንከፍ የብሉን ኣብ ዝኾነት እዋን ዝብል እታ ራብዓይቲ ሳልሰይቲ ባህርያት ናይ ሓደ ቁኑዕ ዲሞክራሲያዊ ስርዓት እዩ እታ ናይ መወዳእታ ዘሩል ኦፍሎው ግዝኣቲ ሕጊያ ብግዝኣቲ ሕጊ ክንከይድ ክንክእል ኣለና ከታ ሕጊ ካብ ቅዋም ትጅምር ማለት እየ ኣብ መወዳእታ ግን ኩልና ትሕቲ ሕጊ ክንከውን ክንክእል ኣለና ዲው ፕሮሰስ ኦፍ ሎው በዲሉ ዝበሃል ሰብ ከዓኒ ኣብ ሕጊ ወሲድካ ጥራሕኻ ከተቕፅዖ ዘለካ ንዝብላ እዚአን ኣርባዕቲአን እተን ኣገደስቲ ወይ ባህርያት በልየን ወይ መግለፂታት በልየን ወይ ኤሌመንትስ ናይ ዲሞክራሲ ኢሉ ላሪ ዲያመንድ ኣቐሚጥዎን ኣሎ ምስተን ካልኦት ዘቐመጥኩ ካልኦት ዝፀሓፍዎን እውን ብዙሕ ተፍልል የብለንን ግን እዚኣ ወካሊት ኮይናት ስለ ዝተሰማዓትኒ ይቐኒየለይ يغنيلنا أتسنقال تقصل حتى ناب أتو حسن كبلاء مسألة كما بيلكا خا فيسبوك زمتت حتى الله الناس ساون حفتنا أبا نعمستي بزيك قطعيك قد قطونا عابع الدل زفتر لهم دخامات هز فيديو تبلي أزياء نابا خاز قرب واحد تقع تناسات عاري باللجاء ديمقراسيا وسرعات قبل عليه حدا ملكا وسرعات انتاي تبلي ناب أتو حسن دي أنا بخاف بلاي يقني لي أقدس حتتاتي أن كلتين بمجمري أنا تي ديمقراسي بالأمر ناب سبز توكورس لزخانة السخاء تطح بايتا فترة له نتي زيغا مالتيو مهور نقوح كوينو سلازي تي ديمقراسي أمر حلاوي يدلئي وبوليسيا يدلئي تهزبي تكور هزبي نقوح هزبي ترى أخوينو تراحيو نمثلو خطابة قرز خلمو سلازي أجد داسيو أب ديمقراسي نقحتك مبرخ سلازي نتي مسال كون كحد كان زفتن قالوا فتيرو نعقو دو كتب له سلازي أجد داسيو كال أيون نمع بالي نتهاجر نتلقى مهور زيجا نقح زيجا أفريقيا تي كرياتيفيتي مس زيجا سلاز فتر ثم زيجاتات تي إبداع زبهال وي كرياتيفيتي جيروم نتهاجرون ناي من سلطان أنفت حجازي خول مالتيو كم أون تي انتهي فترة الكاتي stability نتهاجر يفترة الكالو مالتيو تستابيليتي خا مسهاجرات استفعل لهاجرات صبق زمدنا تجبر رطوب زمدنا تجبر منياتو تي ناي ملك ملاخي كل جزء أب حنفشفش سلازنبر ويحرخرخ زوله كوناتات سلازنبر زي أب ديمقراسي دما بأنصارو stability تفتر رطوب زمدنا مسهاجرات تفتر رطوب زمدنا مسهاجرات مستفتر كأ تي صقاتات ناي تهاجر exploit كتجبرو تخيل مالتيو كم زي حجي ناي إيرترا هاجرنا ناي توريزم
ዓብይ ፀጋ ኣለና እኹል ትሩፍ ንመላእ ህዝቢ ኤርትራ ኣብቲ ካልእ ናቹራል ሪሶርስስ ወይ ከይኣተኻ ማለት እዩ ስለዚ ንኣውፈርቲ ሰሓቢት ሃገር ትፈጥር ኣለኻ ማለት እዩ ነቲ ንኣውፈርቲ እንተደኣ ስሒብካ ከዓ ከምቲ ዝበልናዮ እቲ መነባብሮ ናይ ሰብ ወይ ላይፍ ስታንዳርድ ዝበሃል ናይ ሰብ ክብ ተብል ኣለኻ ስለዚ እዚ ኩሉ እዚ እቲ ናይ ዲሞክራሲ ፀጋታት እዩ ወይ ምስኡ ተዛሚዱ ዝመፅእ ብልጫታት ናይ ዲሞክራሲ እዩ ብኣንፃሩ እንተደኣ ርኢና ከዓኒ ኣብቲ ናይ ውልቀ መላኺ ስርዓት ማለት እዩ እዚ ዝበሃል ዝምድና ንጉሆ ንጉሆ ዝቀያየር ስታቢሊቲ የለን ኣብቲ ሃገር እቲ ፖለቲካዊ ሃዋህው ኩሉ ግዜ ተኣፋፊ ስለ ዝኸውን ውግእ ድሕሪ ውግእ ድሕሪ ውግእ ኣሽንካይ ቱሪስት ክመፀካ ናብቲ ሃገር ወይ ኣውፈርቲ ናብቲ ሃገር ክመፁኻ ብኣንፃሩ እኳ ደኣ እቲ ዜጋ እውን እቲ ሃገራዊ ባእታ ንሃገሩ ገዲፉ ኣብ ፍልሰት ይኸይድ ስለዚ ከም ሰባት ደቂ ሰባት ኩሉ ግዜ ናብ ርጥብ ዝበለ ሂወት ና ቅሳነት ዘለዎ ኢና ነምርሕ እሞ ስለዚ ዲሞክራሲ እቲ ብልጫታት ናቱ እቶም ቀንዲ ዝበልክዎም ንቡር ሂወት ንኽትመርሕ ብጣዕሚ ሓጋዚ እዩ ክብል ይፈቱ እታ ካልአይቲ ሕቶ ናይዚ ሓፍትና እንታይ እያ ትብል ነይራ ኣዘኻኽርኒ ማዕለሽ ንዓመፅቲ ብዘይ ቅጥዒ ክቕጥቅጡኻ ዓብ ዕድል ዝፈጥረሎም ድኻማት ህዝቢ ድዩ ነዚ ስርዓት እወ እሳ እያ እቲ ንቑሕ ሰብ እንተደኣ ኮይኑ እዩ ንመሰሉ ዝጣበቕ እንድሕር ድኹም ህዝቢ ኮይኑ ወይ እቲ ድኽመት ሕጂ እቲ ዘይምንቃሕ ንገዛእ ርእሱ ድኹም እንድዩ ስለዚ ሕጂ ድኻም ናህና እዩ ዓንተበይ እውን ንብሎ ነርና ኢና ንሕና ከም ህዝቢ ተሓተቲ ኢና ኩሉ ግዜ እቲ መፍትሒ ወይ ሶሉሽን እንድሕር ኣብ ኢድ ካልእ ጌርካዮ ነቲ ስርዓት ጥራሕ እንተደኣ ሂብካዮ እቲ መፍትሒ እውን ካብቲ ስርዓት ጥራሕ ክመፀካ ስለዚ ንሕና እውን ጌጋታት ከም ህዝቢ እንገብሮ ኣሎ እንድዩ እሱ ከዓኒ ነቂሕና ነቲ መሰልና ደው ክንብል ክንክእል ኣለና ስለዚ ንሱ ሕድሪ ስውኣት እቶም ብሉፃት ወይ ኩሉ መስዋእቲ ናይ ህዝቢ ኤርትራ ጠሊሙ ክኸይድ እንከሎ ንሕና ታራና ኣብዚ እንታይ ነይሩ ከም ህዝቢ ደው ኢልና ዶ እዚ ኩሉ ክግበር እንከሎ እዚ ኣርቢተሪ ኤክሰርሳይዝ ዝበልክዎ ከም ብዘይ ንሕጊ ጨፍሊቁ ንቅዋም ጨፍሊቁ ክኣስር ክጨዊ ሃገር ከፍልስ ሃገር ክዕኑ ከሎ ንሕና እንታይ ኣበርክቶ ነይሩና ክንብል ነፍስና ክንሓትት ክንክእል ኣለና ስለዚ ኩሉ ግዜ ሓላፍነት እንተደኣ ምውሳድ ፅቡቅ እዩ ሓላፍነት ከም ህዝቢ ከዓ ክንወስድ ኩሉ ግዜ ነብስና ነፃ ኣይንግበር ነዚ ንክንቅይር ግን ኣነ ምናልባት ዓንተወይ ሓውሰንጋል ይብል ነይሩ ክሳዕ ሕጂ ተቃልሲ ኣይጀመርናዮን ምናልባሽ ኣብዚኣ ምሳኻ ክፈላለይ እንታይ ኮይኑ ስማዓኒ መስለካ ንነብስኻ ብኹርማጅ ጌርካ ምህራም ከይመስል ምእንቲ እንታይ ደኣ እዩ ንሕና ተሓይሉና ዝፀንሐ እዚ ስርዓት እዚ ሃገርን ህዝብን ጅሆ ሒዙ እቲ ጂኦፖለቲክስ ናይ ከባቢና እውን ኣይማእማኣልናን እቲ ህዝቢ እውን ከምቲ ዝበልናዮ ሰኣን ንቕሓት ይኹን ኣብቲ ዝነበረ ፅልእን ቅርሕንትን ንነብር ነርና ማለት እዩ ስለዚ እቲ ጉዕዞ ነዊሕ እዩ ወሲዱልና ሓቂ እዩ ሕጂ ግን እቲ ንሪኦ ዘለና ምጥርናፍ ዝመፅእ ዘሎ እቲ ሞመንተም ናይ ብሓደ ምስራሕ እናዓበየ እቲ ወኒ ናይ ቃልሲ እውን ካብቲ ቀንዲ ነቲ ተበፂሑሎ ኣነ ከም ደንቢ ተቃውሞ ወይ ደንቢ ፍትሒ ክንሪኦ ዝግባአና ዝብሎ ኣነ እንታይ እዩ ነዚ ስርዓት እዚ ካብቲ ዝነበሮ ናቱ ንሕና ንሱ እናተባህለ ዝድገፎ ዝነበረ ዳርጋ ሎሚ ኣብ ጥራይ ጎልጎል በይኑ ተሪፉሎ ስለዚ ኣብ ዝሓሸ ኩነታት ኢና ንርከብ ኣብ ትስፉ ኩነታት ኢና ዘለና ስለዚ ሰጊርናዮ ኢና እቲ መሰናኽል ሕጂ እንታይ ዝበሎ ከምቲ ዝበሎ ሓውና ሰንጋል ከመይ ጌርካ
ፍልልያት ካጽቢብካ እቲ ቀዳምነት ናይ ቀዳምነታትና ሰሪዕና ብሓንሳብ ምቅላስ እዩ ይብል ቴንክ ዩ ገነት ኣነ ሕያዳ ከይከውን እምበር نو صبغ الله فيديو قرب تنك انقساقس بالله هم قالت كون الله تسال قنعه نتحت ورد بالقرب اوكي حسن حويستا خرماش برابراتنا خاص بزله صبغ الله اب نيشتي كوسخ ابوش تعد زلو انتايو كثر امنت ناول قسبن ودبن غير لنا انتاي ساتون قعد رخيبهم كل سلطان مستقاصصرو ጨካናት ይኾኑሞ ነቲ ህዝቢ የሰንብድዎ መጽሐፍ አላ ሾክ ቴራፒ ትብል ብጣዕሚ ዝገርመካ አሙሉ ዓለም እቶም መልካውያን ከምኦም ዝገብሩ ንህዝቢ ኣብ ራዕድን ፍርሕን ከም ዝነብር እዮም ዝገብሩ ኩሉ ዓቕምታቶም ኣብ ስላያን ገለን ኣዋፊሮም ነቲ ህዝቢ ከምዘይ ይንቀሳቀሶም ዝገብሩ ስለዚ ኣብ ውሽጢ ዓዲ ዘሎ ኩነታት ንዕኡ ጽቡቕ ጌርና ክንርድኦ ክንከዳ ኣለና ህዝብና ደቀና እዚኦም ኢሉ ኩሉ ዕድል ሂብዎም ኣሚንዎም ግዳይ ናይ እምነቱ ኮይኑ ጥራሕ ህዝቡ ዘሎ ኣብ ውሽጢ ዓዲ ዘሎ ግዳይ ናይ እምነቱ ኮይኑ ሕጂ ከይንቀሳቀስከ ንሶም ሓይሎም ገቢሎም ንዕኡ ኣብ ፍርሕን ኣብ ራዕድን ጥራሕ ከም ዝነብር ገይሮም ምንቅስቃስ ክልኦም ሕጂ ስለዚ ዕድል ሂብናዮም እምነትና እዩ ጽቡቕ ህዝቢ ከኣምን ጽቡቕ እዩ ሓላል እዩ ኣብ መወዳእታ ንሶም እዮም ክስታይ ኮይኖም ዘሎ ግን እቲ ንሶም ተቃሊሶም ነቲ ዝለለውጥ ኣብ ሓፂር እዋን ንኸየምፁ ዕድል ኣይሃበን ኣዝዩ ጨካን ዝኾነ ነቲ ህዝቢ ኣብ ፍርሕን ርዕድን ከቐምጦ ኽኢሉ ስለዚ እዚኣ ኣብ ደገ ዘለና ስለምንታይ 30 ዓመት ወሲዱልና እያ እታ ዓንቶይ ንዓኣ ክገልጽ ከለኹ እየ ምናልባሽ ሓፈሻዊት ገይረ ገሊፀ እያ ዝኸውን ንሕና ኸ ሃገራዊ ስኒት ንምፍጣር 30 ዓመት ክወስደልና ይግብኦ ነይሩ ተኽሩማጅ ምስ ሃረመትና ጥራሕ ኢና ክንበራበር ዘለና ሎሚ ኸኣኒ እንተ ደኣ ተመሓይሽና ኮይና ህዝቢ ጥራሕ እዩ መሓይሽና ንሕና ይኮናን ንሕና ቶም ኣብ ፖለቲካ ዓለም ዘለና ይኮናን ህዝቢ ኣብ ዝሓለፈ 2-3 ዓመት እንተ ኣይንደልን ክንሰምዓኩም ኣይንደልን ኢና ሕበሩ ለውጥ ምፅኡ ገለ ክብለና ምጀመረ ጥራሕ ኢና ክንቀሳቀስ ጀሚርና ስለዚ ሕጂ ከዓ እንታይ ዝብል ዘለኹ ኣብ ዘገ ዘሎ እዚ ናይ ፖለቲካዊ ሓይልታት ኣብ ኣዝዩ ምዕቡል ስሉጥ ውፅኢታዊ ዝኾነ ክኸይድ ኮይኑ ህዝቢ ጥራሕ እዩ ከባራብረና ዘሎ ንጡፍ ተሳትፎ ናይ ህዝቢ ኣገዳሲ እዩ ተኸታሊ ክኸውን ዘይኮነሲ ተቆፃፃሪ ናይተን ጠርናፌታት ክኸውን ክኽእል ኣለዎ ስለዚ ከኣልየን ክኽእል ኣለዎ ጉድለት ክርኢ ከሎ ቀልጢፉ ክእርመን ክኽእል ኣለዎ ከምኡ እንተ ደኣ ዘይጌርና ታሕቶ ዝነበረሲ ለውጢ ስለምንታይ ነዊሕ ግዜ ወሲዱ ንሕና ጉዳይና ኢልና ይሓዝናዮ ስለዚ ጉዳይ ናትና እዩ ናይቶም መራሕትና ጥራሕ ኣይኮኑን ናይተን ፓርቲ ጥራሕ ኣይኮነን ናይ ኩሉና ኢልና ክንሕዞ ክንከዳ ኣለና ካብ ትብል ዘምፃኽዋ ነይሮሞ ፅቡቕ ተኣሪምካ ንለኻ ንመእረምታ የቐኒየለይ ኣብቲ ብልጫታት እንታይ እምበልኩ ኣነ ንእሽተይ ክውስኸላ ዳርጋ ኩለን ገሊፅወን እንድዩ ውልቃዊ ሓርነት ኢሉ እዩ ዝያዳ ኣብ ዴሞክራሲ ውልቃዊ ሓርነት ኣለካ ነፃ ክትንቀሳቀስ ነፃ ክትሓስብ ነፃ ክትሰርሕ ነፃ ክትዛረብ ርእይቶኻ ስምዒትካ ገለ እዚ ብልጫ እዩ ማለት ተነፃፃሪ ብልጫ ኣብ መንጎ ዲክታተራዊ ስርዓትን ኣብ መንጎ ዴሞክራሲን ንብል ስለ ዘለና እታ ካልኣይቲ ብግዝኣቲ ሕጊ ስለ ትመሓደር ቅዋም ስለ ዝህልወካ እቲ ቅዋም ከዓ በዓሉ ህዝቢ ተሳቲፉ ዘዳለዎ ቅዋም ስለ ዝኸውን ብተዛማዲ ዝሓሸ ፀጥታን ምርጋእን ኣብ ዴሞክራሲያዊ ስርዓት ኣሎ ካብ ኣብ ምልካዊ ስርዓት ኣብ ምልካዊ ስርዓት ፀጥታን ምርጋእን ኣሎ ግን ብሓይሊ ስለ ዝኾነ ዘላቕነቱ ሳስቴይናታቢሊቲ ናቱ ኩሉ ግዜ ኣጠራጣሪ ህዝቢ ምስ መረሮ ሓደ መዓልቲ ክግልበጥ እዩ ከማዕበል ክትስ እዩ ስለዚ ኩሉ እቲ ፀጥታን ምርጋእን ሓደ መዓልቲ ክፈርስ እዩ ኣብ ዴሞክራሲያዊ ስርዓት ተለካ ግን ዘላቕ ዝኾነ ዘላቕ ንነዊሕ ግዜ ክኸይድ ዝኽእል ፀጥታን ምርጋእን ናይ ምስፋን ዓብዪ ተኽእሎ ኣሎ ስለዚ ነናፃፅር ስለ ዘለና እታ ሳልሰይቲ ህዝቢ መራሕቱ ብብቕዓቶም ኣብዘይ ሕጎሰሉ ሰዓት እታ ናይ ምርጫ ሰዓት ተፀቢዩ ብድምፁ ብካርድ ብወረቐት ካብ ስልጣን ከባርሮም ይኽእል እዩ ኣብ ዲክታተራዊ ስርዓት ግን ከምኡ የለን ክሳዕታ መዓልቲ ትመፅኸ ትራምፕ ምሽ ሕሪቁና ኣሎ ትራምፕ ሕሪቁና ኢልና ኣብ ዝኾነ ሰዓት ክነውርዶ ይንኽእል ኢና ግን እንታይ ሓንቲ ዕድል ኣላትና ኣብ ዴሞክራሲ
معلت مزيا بدمصي خصع كاب سلطان نعو تورده سمعيتك ግን تعفين كايتموتن يخا توص تتصارف دلايكا أبي زنبلة تصلولي بجاكم زي قال أب أمريكا خلنا سنة تمر حين أسكو إلك تتصارف حجز خاني نبحل زي سيفتي فالف تعفين كي تموتني أب ديكتاتورة سرعة كل نجار يلا تشوفون ولا مستنفذ حمان يبركان بو حدو أب ديمقراطية وسرعة بورقتك غيرك قطعت إليها قصعتها محل تتأكل كأني كتستنفذون تخيليها إلى خام التقال الكون كل إنجليز كان خاطر حقالات لويت إيه قربا مفتنة صبونا أنا ملي كان لها أوكي صبقون بعدنا بتتقصل حتى ناب أتو سنجال أبغى خلقه أربعة مو I think ناب عرفت قصنا عند خدنا هنا عنودنا ديمقراطية وسرعة أيانوتيم ويبغى أزراربه وحس ديمقراطية وسرعة نمتكل زجل قلوا رقاحيتات انتايم ناب أتو سنجال يزيا ناب دحري عرفت من اللساينة الصف